ኣርእስተ ዜና። ፕሬዚዳንት ሪፐብሊክ ፈረንሳይ ሓወይ ኢማኑኤል ማክሮን እንኳዕ ናብ ኢትዮጵያ ብድሓን መጹ ክብል ኩሉ ግዜ ብፍሉይ ኩርዓትን ሓጎስን እዩ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። ሕቡራት መንግስታት ዓለም ካብ ኩናትን ህልቀትን ንኽትድሕን ዝገበረ ትካል ምዃኑ ተገሊጹ። ካብ ወጻኢ ጸላእትና ክልተ ግዜ ክሓስቡ ኣለዎም ክብሉ ፕሬዚዳንት ሩስያ ቭላድሚር ፑቲን ገሊጾም። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕዲ ዜና ጀሚርሎ። ማዕዲ ዜና እናመራሕኩ ናዝሬት በሪሁ ሓቢርኩም ክጸንሕ እየ። ፈለማ ሓጸርቲ ዜናታት። ፕሬዚዳንት ሪፐብሊክ ፈረንሳይ ሓወይ ኢማኑኤል ማክሮን እንኳዕ ናብ ኢትዮጵያ ብድሓን መጹ እንትብል ኩሉ ግዜ ብፍሉይ ኩርዓትን ሓጎስን እዩ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ምትእስሳር ገጾም ኣብ ዘመሓላለፎ መልእኽቲ፣ ፕሬዚዳንት ሪፐብሊክ ፈረንሳይ ኢማኑኤል ማክሮን ኣብ ኢትዮጵያ ንመበል ሳልሳይ ግዜ ዝገብርዎ ዕላዊ ዑደት ስራሕ ኣብ መንጎ ኢትዮጵያን ፈረንሳይን ዘሎ ጽኑዕ ምሕዝነት መርኣያ ኢሎም። ኣብ ውስንነትን ውጽኢታውነትን ዘተታት ትኹረት ኣብ እንገብረሉ እዚ እዋን ሓደ ነገር ርግጸኛ እየ ዝበሉ እቶም ቀዳማይ ሚኒስትር፣ ንሱ ድማ ኣብ መንጎ ኢትዮጵያን ፈረንሳይን ዘሎ ምትእስሳር ብዝበለጸ እናተጠናኸረ ጥራሕ ዝዘልቕ እዩ ክብሉ ሓቢሮም። ብተመሳሳሊ ዜና፣ ቀዳማይ ሚኒስትር ዶክተር ኣብይ ኣሕመድ ምስ ፕሬዚዳንት ፈረንሳይ ኣብ ክልቲኣዊ ሓበራዊ ጉዳያት ዝጠመተ ዘተ ኣሳሊጦም እዮም። ካብዚ ብተወሳኺ ኣብ ክልቲአን ሃገራት ዝተኻየዱ ልውውጥ ቁልፊ ስምምዓት ብሓባር መሪሕና ኣብ ተሓዳሲ ሓይሊ፣ ኣብ ዘላቕን ዝተዋደደን ሓይሊ ከምኡ እውን ፕሮግራም ዲጂታላይዜሽን ንምትግባር ዝውዕል ስምምዕነት ልቓሕ 54.6 ሚልዮን ዩሮ፣ ሓዱሽ ማዕቐፍ ምሕዝነት መንግስትን ውልቀን 150 ሜጋዋት ጂኦተርማልን ልውውጥ ፍኖተ ካርታን ይርከብዎም ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ኣዲስ ኣበባ ኣትዮም። ምክትል ቀዳማይ ሚኒስትር ተመስገን ጥሩነህ ንዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ኣብ ኣዲስ ኣበባ መዕርፎ ነፈርቲ ቦሌ ኣቀባብላ ገይሮምሎም። ምክትል ቀዳማይ ሚኒስትር ተመስገን ጥሩነህ ንዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ እንኳዕ ናብ ምድረ ቀዳሞት ብደሓን መጹ ኢሎም። ብተዛማዲ ዜና፣ ኣፍሪካ ኣብ ቤት ምኽሪ ጸጥታ ውድብ ሕቡራት መንግስታትን ቋሚ መንበር ንኸይህልዋ ምግባር ኢፍትሓውነት ዓለም ለኸ ትካላት ዘንጸባርቕ ተግባር ከም ዝኾነ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ገሊጾም እዮም። መበል 10 ዓመታዊ ኮንፈረንስ ሕብረት ኣፍሪካን ውድብ ሕቡራት መንግስታትን ኣብ ኣዳራሽ ሕብረት ኣፍሪካ እናተኻየደ እዩ ዝርከብ። ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ኣብቲ እዋን ከም ዝበልዎ፣ እቲ ትካል መንግስታት ብኩሎም ዓውድታት ንኣፍሪካ ግንባር ቀደም ናይ ምግባር ግቡእ ፖለቲካል ሞራልን ኣለዎም። ኣፍሪካ ኣህጉራዊ ጎንጽታት ንምርግጋዕ፣ ኣህጉራዊ ዕቤትን ብልጽግናን ንምርግጋጽ ትገብሮ ጻዕሪ ዝነኣድ ከም ዝኾነ ብምሕባር፣ ኣህጉራዊ ናጻ ዞባ ንግዲ ኣፍሪካን ካልኦት ኢኒሼቲቫትን ሰላምን ጸጥታን ዝነኣድ እዮም ኢሎም። ኣፍሪካ ኣብ ኩለ መዳያዊ ምንቅስቓስ ዓለም ዘለዋ እጃም ዝለዓለ ከም ዝኾነ ኢና ንግንዘብ ዝበሉ እቶም ዋና ጸሓፊ፣ ኣብ ታሪኽን ዓለምን ኢፍትሓዊ ኣሰራርሓ ዝበጽሓ በደል ንምምላስ ትገብሮ ጻዕሪ ንምድጋፍ ቆራጽ ከም ዝኾነ ኣረዲኦም። ድሕሪ ካልኣይ ኲናት ዓለም ብርክት ዝበላ ሃገራት ኣፍሪካ ካብ ባዕዳዊ መግዛእቲ ኣብ ዘይወጻሉ እዋን ዝተጣየሹ ዓለም ለኸ ትካላት እታ ኣህጉር ኣብ ቤት ምኽሪ ጸጥታ ውድብ ሕቡራት መንግስታት ቋሚ መቐመጢ ንኸይህልዋ ምግባሮም ግቡእ ከም ዘይኮነ እውን ተዛሪቦም እዮም። ኢፍትሓውነት ኣፍሪካ ኣብ ዘይተሳተፈትሉ ዝተጣየሹ ዓለም ለኸ ትካላት ንኣፍሪካ ብዙሕ ዋጋ ከም ዘኽፈልዋ ብምግላጽ፣ ኣፍሪካዊ ጸገማት ኣብ ኣፍሪካ ንምፍታሕ ዝተጀመሩ ኢኒሼቲቫት ምድጋፍ ይግባእ ኢሎም። ውድብ ሕቡራት መንግስታት ኣፍሪካዊ ጎንጽታት ብማዕቐፍ ኣፍሪካ ንኽፍትሑ ብመሪሕነት ካብ ምስታፍ ብተወሳኺ ንጻዕሪ ሕብረት ኣፍሪካ ከም ዝድግፍ ኣረጋጊጾም። ውሽጣዊ ዓቕምና፣ ዲፕሎማስያዊ ልዕልናና ብምዕባይን ዓለም ለኸ መሓዙትን ፈተውትን ልዑል ምትእምማን ፈጢሩ ክብል ግልጋሎት ኮሚኒኬሽን መንግስቲ ገሊጹ። ዲፕሎማስያዊ ዓወታት ኢትዮጵያ መረጋገጺ ሃገራዊ ሉዓላውነትን ዞባዊ መሪሕነትን ኮይኖም እዮም። ብፍላይ ድማ ብሄራዊ ረብሓ ኣብ ምኽባር ታሪኻዊ ዝተባህሉ ዓወታት ዲፕሎማሲ እናመዝገበት እያ ትርከብ። ውሽጣዊ ዓቕሚ ኣብ ምጥንኻርን መሓዛ ኣብ ምብዛሕን መሰረት ዝገበረ ስትራቴጂካዊ ኣካይዳ እታ ሃገር ኣብ ዓለም ለኸ መድረኽ ዘለዋ ተሰማዕነት ብምዕባይ ኣብ ጂኦፖለቲካዊ ምንቅስቓስ ወሳኒት ተዋሳኢት ንክትከውን ኣኽኢልዋ እዩ። ኢትዮጵያ ኣባል ብሪክስ ምዃና ልዕልና ኣድማስ ጽልዋ ዘበሰረ ውሽጣዊ ዓቕምና ዝፈጠሮ ዓወት ዲፕሎማሲ እዩ። ብሪክስ ኢትዮጵያ ኣብ መንጎ ኣብ ምዕባይ ዝርከባ ሃገራት ዘለዋ ስልታዊ ሚዛን ብምሕላዋ፣ ፍልፍላት ፋይናንስ ብምስፋሓን ኣብ ዓለም ለኸ ውህብነት ውሳነ ዘለዋ ድምፂ ብምጥንኻራን ዝተረኸበ ውፅኢት እዩ። ብፍላይ ድማ ዓበይቲ ሓያላት ሃገራት ዓለም ንኢትዮጵያ ከም ዋና ስትራቴጂካዊ መሓዛ ናይ ምምራፅ ኩነታት ብዝለዓለ ብርኪ ምዕባዩ ዲፕሎማሲያዊ ብስለት መንግስትን እታ ሃገር ዘለዋ ዘይትካእ ጂኦፖለቲካዊ ክብደትን እናዓበየ ከም ዝመፀ ብግልፂ ዘርኢ እዩ። መንግስቲ ኣብ ዓብዪ ግድብ ህዳሰ ብዝምልከት ዘርኣዮ ጽንዓትን በሊሕ ዓቕሚ ድርድርን ጉዕዞ ዲፕሎማሲ ኢትዮጵያ ናብ ዝለዓለ ብርኪ እናተጓዓዘ ካብ ምዃኑ ብተወሳኺ ኢትዮጵያ ኣብ ሩባ ኣባይ ዘለዋ ተፈጥሮኣዊ መሰል ብተግባር ኣረጋጊጹ እዩ። ዋላ እኳ ዝተፈላለዩ ደጋዊ ጸቕጥታት ተበዝሑ፣ መንግስቲ ንኣፍሪካዊ ጸገማት ኣፍሪካዊ መፍትሒ ብዝብል ኣመር ማሕበረሰብ ዓለም ግንዛበ ክሕዝ ምግባሩን እቲ ግድብ ብዓወት ምዝዛሙን ቀንዲ መርኣያታት ጥንካረ ዲፕሎማሲ ኮይኑ እዩ። እዚ ዓወት ሉዓላውነት እታ ሃገር ብናይ ባዕላ ዓቕሚ ዓበይቲ ፕሮጀክታት ናይ ምምራሕን ምውዳእን ዓቕማ ንዓለም ዘርኣየትሉ ዓብዪ ፍጻመ እዩ። ኢትዮጵያ ኣብ ምብራቕ ኣፍሪካ ንዝፍጠሩ ጎንፅታት መፍትሒ ብምድላይን ዞባዊ ቁጠባዊ ምትእስሳር ብምምራሕን ዓንዲ ሰላምን ድሕንነትን እቲ ዞባ ምዃና ደጊማ ኣረጋጊጻ እያ። ብፍላይ ምስ ጎረባብቲ ሃገራት ብሓይሊ ኤሌክትሪክን መሰረተ ልምዓትን ኣብ ምትእስሳር ዝሰርሓቶ ስራሕ መትከል ሓበራዊ ዕቤት ብተግባር ዘርኣየ ኮይኑ፣ እዚ ድማ ንሰላምን ፖለቲካዊ ምትእስሳርን እቲ ዞባ ከም መሰረት ተወሲዱ እዩ። ብኻልእ ወገን መንግስቲ ኢኮኖሚ ዕቤት ንምቕጻል ኣፍደገ ባሕሪ ምርካብ ወሳኒ ምዃኑ ብምልዓል፣ እዚ ድሌት ብሰላማዊ መንገድን ብመትከል ሂብካ ምቕባልን ንምስኻዕ ዝጀመሮ ምንቅስቓስ ደፋርን ስልታውን ስጉምቲ እዩ። እዚ ጉዳይ ንዓመታት ተዓፊኑ ዝጸንሐ ሃገራዊ ኣጀንዳ ናብ ኣደባባይ ብምውጻእ፣ ዞባዊ ምትሕብባር ብዘጠናኽር መልክዕ ክፍታሕ መንግስቲ ዝወሰዶ ተበግሶ ዕድል መጻኢ ወለዶ ዝውስን ብስለት ፖሊሲ እዩ። ብሓፈሻ መንግስቲ ኢትዮጵያ ዝስዕቦ ዘሎ ኣንፈት ዲፕሎማሲ ጥንክርቲ ኢትዮጵያ ንዝበልጸገ ዞባ ዝብል ግልጺ ራእይ ዘለዎ እዩ። ኣፍሪካ ንሸቶታት 2030ን ኣጀንዳታት 2063ን ዘድልያ ልምዓት ፋይናንስ ንምርካብ ናይ ባዕላ መዐቀኒ ትካል ንምጥያሽ ከም ዝወሰነት ኣቦ መንበር ኮሚሽን ሕብረት ኣፍሪካ ማሕሙድ ዓሊ ዩሱፍ ገሊጾም። መበል 10ይ ዓመታዊ ኮንፈረንስ ሕብረት ኣፍሪካን ውድብ ሕቡራት መንግስታትን ኣብ ኣዳራሽ ሕብረት ኣፍሪካ ይሳለጥ ኣሎ። ኣቦ መንበር ኮሚሽን ሕብረት ኣፍሪካ ማሕሙድ ዓሊ ዩሱፍ ኣብቲ እዋን ከም ዝበልዎ፣ እቲ መድረኽ ኣብ ሰላምን ጸጥታን ኣፍሪካ፣ ዘላቒ ልምዓት፣ ዓለም ለኸ ምምሕዳር ፋይናንስን ኣብ ተለዋዋጢ ኩነታት ዓለም ፈተናታት ኣፍሪካን ጠመተ ዝገበረ እዩ። ኲናት ማእኸላይ ምብራቕ ሓዊሱ ነባራዊ ኩነታት ዓለም ኣብታ ኣህጉር ዘብጽሖ ጽልዋ ንምጽዋር ዋላ እኳ ዝግበር ጻዕሪ እንተሃለወ፣ ብሚልዮን ዝቑጸሩ ሰባት ዝሰቓዩሉን ዝሳደዱሉን ኣጸጋሚ ኩነታት ተፈጢሩ ኢሎም። እዚ ድማ ኣብ ኣፍሪካ ዘተኣማምንን ዘላቕን መፍትሒ ንምንዳይ ኣብ ዝግበር ጻዕሪ ዕንቅፋት እናፈጠረ ከም ዝኾነ ብምግላጽ፣ ካብ ጸጥታ ብዝሰገረ ኣብ ሰናይ ምምሕዳር፣ ልምዓትን ድልዱል ቁጠባ ምህናጽን ምቹው ኩነታት ምፍጣር ከም ዝግባእ ኣገንዚቦም። ኣብ ኣፍሪካ ጉዳይ ፋይናንሳዊ ልምዓት መተሓሳሰቢ ከም ዝኾነ ብምሕባር፣ ዓለም ለኸ ምምሕዳር ፋይናንስ ሸቶታት ልምዓት 2030ን ኣጀንዳ 2063ን ንምዕዋት ዕንቅፋት ከም ዝፈጠረ ሓቢሮም። ብፍላይ ድማ ድሕሪ ካልኣይ ኲናት ዓለም ዝተጣየሸን ሕዚ እውን ዘሎን ዓለም ለኸ ስርዓት ፋይናንስ ንድሌትን ሓቅን ኣፍሪካ ምላሽ ዘይህብ ከም ዝኾነ ኣረዲኦም። ስለ ዝኾነ ድማ ንኣፍሪካ ምስ ዓለም ለኸ ስርዓት ፋይናንስ ንምቅዳው ናይ ባዕላ ትካል መዐቀኒ ብርኪ ልቓሕ ንምጥያሽ ከም ዝወሰነት ገሊጾም። እዚ ድማ ሕብረት ኣፍሪካ ኣብቲ ጉዳይ ብዕምቆት ክሰርሕ ብምጽናዕ፣ ከም ኣቆጻጽራ ኣውሮፓውያን ኣብ ቀጻሊ ወርሒ ሰነ 2026 ኣብ ሞሪሼስ ብዕሊ ከም ዝጅምር ኣፍሊጦም። ኲናት ማእኸላይ ምብራቕ ኣብ ልዕሊ ኣፍሪካ ኣሉታዊ ጽልዋ ከም ዘሕደረ ዝገለጹ እቶም ኣቦ ወንበር፣ ኣብ ብዙሓት ሃገራት ዋጋ ሸቐጣት ምግቢ ወሲኹ እዩ። ኣብ ሓደ ሓደ ሃገራት ድማ ዋጋ ነዳዲ ካብ 100 ክሳብ 159 ሚእታዊ ከም ዝወሰኸ ኣመላኺቶም። ሕብረት ኣፍሪካ ምስ ውድብ ሕቡራት መንግስታት ብምትሕብባር እናሰርሐ ከም ዝጸንሐ ብምግላጽ፣ እቲ ሕድሕዳዊ ምትሕብባር ንምጥንኻር ብምቅርራብ ከም ዝሰርሑ እውን ኣረጋጊጾም። ክልቲኦም ትካላት ምሕዝነቶም ከጠናኽሩ ከም ዘለዎም ብምሕባር፣ ኣብ መንጎ እቶም ትካላት ዘሎ ኩለ መዳያዊ ምትሕብባር ናብ ቀጻሊ ምዕራፍ ምስግጋር ይግባእ ክብሉ ኣጽንኦት ሂቦም። ማዕዲ ዜናኹም ኣብ ምክትታል ትርከቡ። ብዝርዝር ናብ ዝሓርናዮም ጉዳያት ክንሓልፍ። ቅድሚ ሓደ ክፍለ ዘመን ኣብ መንጎ ኣጼ ምኒልክን ፈረንሳውያንን ብሃዲድ ባቡር ዝተጀመረ ርክብ ኢትዮ ፈረንሳይ ሎሚ ብዘበናዊ ኣቪዬሽን ብተሓዳሲ ሓይልን ማክሮ ቁጠባን ሪፎርም ተዓጂቡ ሓድሽ ምዕራፍ ታሪኽ እናጸሓፈ ይርከብ። ትማሊ ንድሬዳዋ ብመስመር ባቡር ዝተፈጠረ እዚ ርክብ ሎሚ ብኤርባስ ኣውሮፕላናትን ብምውጋን ናይ ክልቲአን ሃገራት ናይ ሓባር ምዕባለ ናብ ዝለዓለ ብርኪ እናሰጋገረ ይርከብ። ንጸብጻብ ኣዝመራው ሙሴ ደሃብ ያሲን። ታሪኽን ጂኦፖለቲካን ኣብ ዝራኸብሉ ኣደባባይ ክልተ ስማት ብድሙቕ ይለዓላ። እዚኤን እውን ኢትዮጵያን ፈረንሳይን እየን። ርክበን ብዲፕሎማስያዊ ከይዲ ጥራሕ ዘይኮነስ ልዕሊ ሓደ ክፍለ ዘበን ዘቑፀረ ብሃዲድ ሓፂን ተጀሚሩ ብዘበናዊ ኣቪዬሽን ብተሓዳሲ ሓይሊ ዝማዕበለ ስትራቴጂካዊ ጥምረት እዩ። ሎሚ እዚ ርክብ ብሓሳብ ምድማር ተዓጂቡ ሓዱሽ ምዕራፍ ሒዙ ቀፂሉ እዩ። ንድሕሪት ምልስ ኢልና እንትንርኢ ብ1894 ኣጼ ሚኒሊክን ኩባንያታት ፈረንሳይ ዝፈረምዎ ውዕሊ በሪ ስልጣነ ኢትዮጵያ ዝኸፈተ ኮይኑ፣ እዚ እውን ካብ ኣዲስ ኣበባ ጅቡቲ ናይ ምድሪ ባቡር መስመር ዝሓንፀፀ እዩ። እዚ መስመር ሸቐጥ ጥራሕ ዘይኮነስ ዘበናውነት እውን ኣመላሊሱ እዩ። ሎሚ ንፈልጣ ከተማ ድሬዳዋ ውፅኢት ኣሰር ቁጠባ ፈረንሳ እያ። ሽዑ ብሓፂን ሃዲድ ዝተኣሰረ ርክብ ሎሚ ኣብ ኤርባስ ኣውሮፕላናት ኮይኑ ሰማይ እናቓልሐ ይርከብ። ርክብ ክልቲኤን ሃገራት ቅድሚ ሒደት ዓመታት ልዑል ትርጉም ዝረኸበ ብቆራፅነት መራሕቲ እዩ። ብወገን መራሕቲ ክልቲኤን ሃገራት ዝረኣይ ምርድዳእ መግለጺ ስጡም ምትሕብባር እዩ። ፈረንሳይ ኣብ ሕድሳት መካነ ቅርሲ ላሊበላን ኣብ ጽገና ብሄራዊ ቤተ መንግስቲ ዝገበረቶ ምስታፍ እቲ ርክብ ካብ ዶላርን ዩሮን ብዝሓለፈ ዓሚቕ ታሪኻዊ ትርጉም ዘለዎ ምዃኑ መርኣያ እዩ። እዚ ድማ መርኣያ ዲፕሎማስያዊ ምድማር እዩ። ታሪኽ ሓሊኻ ንሓባር ምዕባለ ብሓባር ደው ምባል። በኢትዮጵያ ታሪክ፣ በኢትዮጵያ ጥንታዊ ስልጣኔ፣ ብታሪኽ ኢትዮጵያ፣ ኣብ ታሪኽን ስልጣነን ኢትዮጵያ ክብርን ናእዳን ዘለዎምን ነቲ ዝነበረ ክብርን ንምምላስን ንምሕላውን ኣብ ዝግበር ጻዕሪ ዝከኣሎም ጻዕሪ ንምግባር ልዑል ድሌት ከም ዘለዎምን ኣርእዮም እዮም። ነዚ እውን መንግስቲ ፌድሪ ምስጋና የቕርበልኩም። ክሳብ ሕዚ ዝነበረና ምትሕብባር ኣብ ኣርኪኦሎጂን ምርምርን ዝጠመተ ነይሩ። እዚኦም ቅድሚ 20 ዓመታት ዝነበሩ ምትሕብባራት እዮም። ሕዚ ድማ ፈረንሳይ ተወሳኺ ፍልጠትን ሞያን ንኢትዮጵያ ንምክፋል ክትሰርሕ ወሲና እያ። መንገዲ ኣየር ኢትዮጵያ ኣብ ኣፍሪካ እቲ ፈላማይ 351,000 ሞዴል ኣውሮፕላን ካብ ኤርባስ ምርካቡ ድማ ፈረንሳይ ብበረራ ቴክኖሎጂ ዋና ሓጋዚት ኢትዮጵያ ምዃና ዘረጋገጸ እዩ። ኢትዮጵያ ዝጀመረቶ ሪፎርም ማክሮ ኢኮኖሚ ንሰብ ሃብቲ ፈረንሳይ ዓብዪ ዜና እዩ። ዕዳጋ ሸርፊ ወጻኢ፣ ቴሌኮምን ዘፈር ባንክን ክፉት ምዃኑ ንፈረንሳይ ናብ ኢትዮጵያ ብዝበለጸ ንኽትሰሓብ ገይርዋ እዩ። ብምዃኑ ቁጠባዊ ምትሕብባር ኢትዮ ፈረንሳይ ትማሊ ብሃዲድ ባቡር ዝተተኸለ፣ ሎሚ ብዘበናዊ ኢንቨስትመንት ዝለምለመን ጽባሕ ብሓባር ምዕባለ ዝዕንብብ እዩ። ትማሊ ንድሬዳዋ ብባቡር ንኽትፍጠር ዝገበረ ርክብ ሎሚ ንኢትዮጵያ ብኣቪዬሽን ናብ ዝለዓለ ብርኪ እናሰጋገራ ይርከብ። ምልልሳት ፕሬዚዳንት ኢማኑኤል ማክሮን እውን ፈረንሳይ ኣብ ሓዳስ ኣፍሪካ እትስዕቦ ስትራቴጂ ኢትዮጵያ ቀንዲ ትርግታ ልቢ ምዃና ዘረጋግጽ እዩ። ሕቡራት መንግስታት ዓለም ካብ ኲናትን ህልቀትን ንኽትድሕን ዝገበረ ትካል እዩ። ኣብ ዝሓለፉ 80 ዓመታት ኣብ ጥዕናን ሓለዋ ሰብኣዊ መሰልን ሰላም ክሕለው ኣብ ምግባርን ሰፋሕቲ ስራሕትታት ሰሪሑ እዩ። ኢትዮጵያ ሕቡራት መንግስታት ክምስረት ካብ ዝገበራ ሃገራት ሓንቲ እንትትከውን፣ ንምዕዋት ዝሓዞም ሸቶታት ብፅሒቶም ካብ ዝዋፅኡ ሃገራት እውን ኣብ ቅድሚት ትስራዕ ሃገር እያ። ወንዶሰን ኣፈወርቅ ዘሰናደኦ ጸብጻብ ሙሉብርሃን ግርማይ። ዓለም ብምኽንያት ቀዳማይ ኲናት ዓለም ብርክት ዝበሉ ደቃ ስኢና እያ። እቲ ኲናት ብዓይኒ ደቂ ሰባት ንፈለማ እዋን ዝተረኣየ እንትኾን፣ ኣዝዩ ከቢድ መቕሰፍቲ ሒዙ ዝመጸ እውን እዩ ነይሩ። ዳግም ከምዚ ዝኣመሰለ ህልቂት ኣብ ምድሪ ንኸይፍጠርን ሰላም ዓለም ንምሕላውን ኲናት ንኸይፍጠር ንምግባር ብምሕሳብ፣ ኣብቲ እዋን ዝነበሩ ሓየልቲ ሃገራት ስምምዕ ብምፍጻም፣ ከም ኣቆጻጽራ ፈረንጂ ኣብ 1920 ሊግ ኦፍ ኔሽን መስሪቶም እዮም። እቲ ትካል ስራሕ ምስ ጀመረ ተስፋ ዝህብ ምንቅስቓስ ወላ እኳ ተሳለጠ፣ ኣብ ኸይዲ ግና ዓቕሙ እናደኸመ መጺኡ እዩ። ከም ኣቆጻጽራ ፈረንጂ ኣብ 1939 መበል ካልኣይ ኲናት ዓለም ንምፍጣሩ ስዒቡ፣ እቲ ትካል ዕላማኡ ምፍጻም ከም ዘይከኣለ ብግልጺ ኣርእዩ እዩ። ዓለም ብምኽንያት ካልኣይ ኲናት ዓለም ብሚልዮን ዝቑጸሩ ዜጋታታ ስኢና እያ። ነዚ ዓለም ለኻዊ ቅልውላው ስዒቡ ሊግ ኦፍ ኔሽን ታሪክ ኮይኑ እዩ። ይኹን እምበር ደቂ ሰባት ካብ ኲናት ንምውጻእ ዝነበረ ድሌት ብምፍራስ ሊግ ኦፍ ኔሽን ፍታሕ ከም ዘይረክብ ግልጺ እዩ። ብምኽንያት እዚ እውን ጥንኩርን ንኹሎም ሃገራት ዘሳትፍ ሓዱሽ ትካል ከም ዘድሊ ማሕበረሰብ ዓለም ኣብ ውሳነ ምብጻሕ ክኢሉ እዩ። ነዚ ስዒቡ እውን መመስረቲ ሕቡራት መንግስታት ተፈሪሙ እዩ። ከም ኣቆጻጽራ ፈረንጂ ኣብ 1945 ብዕላዊ ስራሑ ጀሚሩ እዩ። ዕላማ እዚ ሓዱሽ ትካል እውን መጻኢ ወለዶ ካብ መቕሰፍቲ ምድሓን ዝብል እዩ ነይሩ። ኣብዚ ሕዚ እዋን እዚ ዓለም ለኻዊ ትካል ካብ ዝምስረት 80 ዓመታት ተቖጺሮም እዮም። ትካል ሕቡራት መንግስታት እንትጣየሽ ርብዒ ህዝቢ ዓለም ዝኾን ኣብ ትሕቲ ባዕዳዊ መግዛእቲ ዝነበረ እንትኾን፣ ልዕሊ 80 ዝኾኑ ሃገራት ናጽነቶም ንኽረኽቡ ሓገዝ ገይሩ እዩ። ኣብ ሓለዋ ሰብኣዊ መሰል፣ ጥዕና፣ ኣብ ሰላም ሰፋሕቲ ስራሕትታት ወጊኑ እዩ። ኣብ ዝሓለፉ 80 ዓመታት እዚ ትካል ዓለም ካብ ዓለም ለኻዊ ኲናትን ህልቂትን ሓልዩ ተባሂሉ ዋላ እኳ ተተወደሰ፣ ሕዚ እውን ኣብ ዓለም ዝረኣዩ መጠኖም ዝሰፍሑ ጎንፅታት ብዘይምፍትሖም ከም ድኽመት ይለዓሎ እዩ። ኣብ ውሽጢ ሕቡራት መንግስታት ሕቶታት ፍትሓዊ ውክልና ይቐርቡ እዮም። ነዙይ ንምምዕራይ እውን ከም ዝሰርሑ ዋና ጸሓፊ እቲ ትካል ኣንቶኒዮ ጉተሬዝ ብተደጋጋሚ የልዕሉ እዮም። The absence of permanent African seats in the Security Council is indefensible. ኣብ ባይቶ ጸጥታ ውድብ ሕቡራት መንግስታት ቀዋሚ መቐመጢ ኣፍሪካ ዘይምህላዋ ዝኾነ ዓይነት ምኽንያት ዝቐርበሉ ኣይኮነን። ሎሚ 2026 እምበር ኣብ 1946 ኣይኮናን ዘለና። ብዛዕባ ኣፍሪካ ሕቶ ኣብ ዝቐርበሉ እዋን ኣፍሪካ ኣብ ዙርያ ጠረጴዛ ክትቀርብ ይግባእ። ዋና ጸሓፊ ትካል ሕቡራት መንግስታት ኣንቶኒዮ ጉተሬዝ መበል 80 ዓመት ምስርትኡ ንምኽባር ኣዲስ ኣበባ ተረኺቦም እዮም። እዚ ድማ ፍሉይ ትርጉም ዝወሃቦ እዩ። ኢትዮጵያ ከም ኣቆጻጽራ ፈረንጂ ኣብ 1945 ንትካል ሕቡራት መንግስታት ካብ ዝመስረታ 51 ሃገራት ሓንቲ እያ። ኣብቲ ሽዑ እዋን ዝተሓተ ቁጽሪ ካብ ዝነበረን ናጻ ካብ ዝኾና ሃገራት ኣፍሪካ ሓንቲ ብምዃና ድምጺ ኣፍሪካ ብምዃን ግልጋሎት ሂባ እያ። እቲ ትካል እንትምስረት ነቲ ቻርተር ዝፈረመት ኢትዮጵያ ንዝሓዞ ዕላማ ምዕዋት እውን ብጽሒታ ተዋጺኣ እያ። ካብዚ ብተወሳኺ እውን ኣብ ታሪክ ሕቡራት መንግስታት ሰላም ምኽባር ኣብ ቅድሚት ትጽራሕ ሃገር ኮይና እያ። ብመሰረት ጻውዒት ሕቡራት መንግስታት እውን ኣብ ኲናት ኮርያ ጉጅለ ቃኘው ሻለቃ ናብ ደቡብ ኮርያ ብምልኣኽ ልእኽቶ ሰላም ምኽባር ብዓወት ዛዚማ እያ። ኣብ ኣፍሪካዊት ሃገር ኮንጎ እውን ኣብ ዝተፈጥረ ቅልውላው ሰራዊት ኢትዮጵያ ሰላም ንክኽበር ኣብ ምግባር ዓብዪ መስዋእቲ ከፊሎም እዮም። ኣብዚ ሕዚ እዋን ንስራሕ ሰላም ምኽባር ሕቡራት መንግስታት ሰራዊት ብምቕራብ ኣብ ዓለም ካብ ዘለዋ ሃገራት ኣብ ቅድሚት እትስራዕ ሃገር ኮይና እያ። ኣብ ደቡብ ሱዳን ባብዬን ኣብ ደርፉር ዝነበረ እጃም ንሰላም ዘለዎ ቅርቡነት ዘመስከረትሉ እዩ። መዲና ኣፍሪካ ዝኾነት ኣዲስ ኣበባ ማሕበረሰብ ዓለም ምስ ሃገራት ኣፍሪካ ዘለዎም ርክብ ንኸጠናኽሩ ድልድል ብምዃን ዝለዓለ እጃም እናወፈየት ትርከብ። መቕመጢት ኮሚሽን ኢኮኖሚ ኣፍሪካ ሕቡራት መንግስታት ECA ኣብ ኣዲስ ኣበባ ምዃኑ ድማ ኢትዮጵያ ንሕቡራት መንግስታት ወሳኒ ሃገር ምዃና ዘርኢ እዩ። ኣብ 80 ዓመታት ጉዕዞ ሕቡራት መንግስታት እጃም ኢትዮጵያ ዝለዓለ ኮይኑ ሕዚ እውን ቀጺሉ እዩ። ዜና ወጻኢ። ሚኒስተር ምክልኻል ሩስያ ዘመናዊ ዝተባህለ ተሸካሚ ኣህጉር ኣቋራጺ መሳርሒ ጦር ኒውክሌር ባላስቲክ ሚሳይል ብዕዉት ኩነታት ምፍታኑ ኣፍሊጡ። ፕሬዚዳንት ቭላድሚር ፑቲን ከይዲ እቲ ፈተነ ብቪድዮ ዝተኸታተሉ እንትኸውን፣ እዚ ሓዱሽ RS 28 ሳርማት ዝተባህለ ሚሳይል ኣብ ዓለም ተወዳዳሪ ዘይብሉን ዓቕሚ ምክልኻል ሩስያ ናብ ዝለዓለ ብርኪ ዘሰጋግርን እዩ ኢሎም። እዚ መሳርሒ፣ መሳርሒ ጦር ኒውክሌር ሩስያ ናይ ምዝማን ኣካል እዩ። እዚ ዝኾነ ናይ ጸላኢ ናይ ሚሳኤል ምክልኻል ስርዓት ሰይሩ ናይ ምእታው ዓቕሚ ከም ዘለዎ እውን ተነጊሩሉ እዩ። እቲ ፈተነ ዝተኻየደ ምስ ምዕራባውያን ዘሎ ወጥሪ ኣብ ዝኸረረሉ እዋን ብምዃኑ፣ ንዓለም ለኸ ማሕበረሰብ ግልጺ ዝኾነ ወተሃደራዊ መልእኽቲ ከም ዘመሓላለፈ ተንተንቲ ተዛሪቦም እዮም። ፕሬዚዳንት ፑቲን ኣብ ዝሃብዎ መግለጺ፣ እዚ መሳርሒ ጦር ሩስያ ንምፍርራሕ ዝፍትኑ ኣካላት ክልተ ግዜ ንክሓስቡ ዝገብር ምዃኑ ኣጠንቂቖም። እዚ ስጉምቲ፣ እታ ሃገር ካብ ወጻኢ ንዝፍነዋ ዝኾነ ይኹን መጥቃዕቲ ሚሳኤል ምላሽ ናይ ምሃብ ዓቕማ ዘረጋግጽ ምዃኑ ፑቲን ኣስሚሮምሉ እዮም። ከም ጸብጻብ RT። ፕሬዚዳንት ኣሜሪካ ዶናልድ ትራምፕ ቤጂንግ ኣትዮም። ናይ ዓለምና ክልቲኤን ሓያላት ሃገራት ኣሜሪካን ቻይናን ብብርኪ መራሕቲ ንዝገብርኦ ዘተ ፕሬዚዳንት ኣሜሪካ ዶናልድ ትራምፕ ምስ ጉጅለ ልኡኾም ቤጂንግ ኣትዮም ኣለዉ። እዚ ዑደት ኣብ መንጎ ክልቲኤን ሓያላት ሃገራት ዘሎ ርክብ ጥራሕ ዘይኮነስ ጂኦፖለቲካዊ ሚዛን ዓለም ዝውስን እዩ ዝተባህለ እንትኸውን፣ ትራምፕ ኣብ ጻንሒቶም ኣብ ማእኸላይ ምብራቕ ብፍላይ ኣብ ኢራንን ሆርሙዝ ሰርጥን ምስ ፕሬዚዳንት ሺ ጂንፒንግ ከም ዝትዩ ትጽቢት ይግበር። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ፕሬዚዳንት ሪፐብሊክ ፈረንሳይ ሓወ ኢማኑኤል ማክሮን እንኳዕ ናብ ኢትዮጵያ ብደሓን መጹ እንትብል ኩሉ ግዜ ብፍሉይ ኩርዓትን ሓጎስን እዩ ክብሉ ቀዳማይ ሚኒስትር ዶክተር ኣብይ ኣሕመድ ገሊጾም። ሕቡራት መንግስታት ዓለም ካብ ኲናትን ህልቀትን ንክትድሕን ዝገበረ ትካል ምዃኑ ተገሊጹ። ካብ ወጻኢ ጸላእትና ክልተ ግዜ ክሓስቡ ኣለዎም ክብሉ ፕሬዚዳንት ሩስያ ቭላድሚር ፑቲን ገሊጾም። ዕለታዊ መኣዲ ዜና ዝተኸታተልኩሞ ነይሩ። ንስለ ምክትታልኩም የመስግን። መኣዲ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ሰናይ ምሸት።